ምዕራፍ 10 በታ ቀዳመይቲ መዓልቲ ሰሙን ማርያም መግደላዊት ገና ጸልማት ከሎ አንጊሃ ናብቲ መቃብር መጸት እቲ እምኒ ኸኣ ካብ ኣፍ መቃብር ተፈንቂሉ ረአየቶ ስለዚ ንሳ ጐያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ኻልእ ወደ መዝሙርን መጺኣ ንጐይታና ኻብ መቃብር ወሲዶምዎ ኣበይ ከም ዘንበርዎ ኣይንፈልጥን በለቶም ሽዑ ጴጥሮስን እቲ ኻልእ ወደ መዝሙርን ወፁ ናብቲ መቃብር እውን ከዱ ክልቲኦም ብሓንሳእ ጐየዩ እሞ እቲ ኻልእ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑን ተጠመተ ኸኣ ኣብኡ እቲ መግነዝ ረአየ ግናኸ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ ነቲ መግነዝ እውን ተነቢሩ ረአዮ እቲ ኣብ ርእሱ ዝነበረ መኣረምያ ኸኣ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን ሽዑ እቲ ቅድም ናብቲ መቃብር ዝመጸ ኻልእ ወደ መዝሙር ኣተወ ርእዩ ድማ ኣመነ ምኽንያቱ ነቲ ካብ ሞታት ከይትንስእ ይግብኦ እዩ ዚብል ጽሑፍ ኣየስተውዓልዎን ነበሩ ሽዑ እቶም ደቀ መዛሙርቱ ናብ ቤቶም ተመልሱ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከኣ ናብቲ መቃብር ድንን በለት ኣብቲ ስጋ ኢየሱስ ዝነበሮ ጻዕዳ ኽዳውንቲ ዝተኸድኑ ክልተ መላእኽቲ ሓደ ብትርኣስ ሓደ ኸኣ ብትርጋጽ ረአየት ንሳቶም ድማ ኣቲ ሰበይቲ እንታይ ኣብኪየክሎ በልዋ ንሳ ንጐይታይ ወሲዶምዎ ኣበይ ከም ዘንበርዎ ኸኣ ኣይፈለጥኩን በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረአየቶ ኢየሱስ ከም ዝኾነ ግና ኣይፈለጠትን ኢየሱስ ከኣ ኣቲ ሰበይቲ እንታይ ኣብኪየክሎ ንመንከ ትደሊሎኺ በላ ንሳ ኸኣ ሓላዋ ተኽልቲ መሲልዋ ጐይታይ ንስኻ ልዒልካዮ እንተ ኮንካስ ኣነ ኽወስዶ ኣበይ ከም ዘንበርካዮ እንዶ ነገረኒ በለቶ ኢየሱስ ከኣ ማርያም በላ ንሳ ድማ ግልጽ ኢላ ብእብራይስጢ ረቡኒ በለቶ ትርጉሙ መምህር ማለት እዩ ኢየሱስ ከኣ ገና ናብ ኣቦይ ስለ ዘይዓረግኩ ኣይትተንክይኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን ኣዓርግ ኣለኹ በልዮም በላ ማርያም መግደላዊት ንጐይታ ከም ዝረአየቶን እዚ እውን ከም ዝበላን ከይዳ ነቶም ደቀ መዛሙርቱ ነገረቶም በታ ቐዳመይቲ መዓልቲ ሰሙን ምድሪ ምስ መሰየ እቶም ደቀ መዛሙርቱ ነቶም ኣይሁድ ስለ ዝፈርሁ መዓጹ ተሸጒሩ ነበረ ኢየሱስ ከኣ ኣብታ ተኣኪቦምላ ዝነበሩ መጸ ኣብ ማእከሎም ደው ኢሉ ድማ ሰላም ንኣኻትኩም ይኹን በሎም እዚ ምስ በሎም ከኣ ኣእዳውን ጐድኑን ኣርአዮም እቶም ደቀ መዛሙርቱ እውን ንጐይታ ምስ ረአይዎ ተሓጐሱ ሽዑ ኢየሱስ ከም ብሓዲስ ሰላም ንኣኻትኩም ይኹን ከምቲ ኣቦና ኣይ ዝረአኸኒ ኣነ እውን ከምኡ እልእከኩም ኣለኹ በሎም እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ ሓጢኣቶም ንዝሓደግኩምሎም ክሕደገሎም ንዘይሓደግኩምሎም ግና ኣይክሕደገሎምን እዩ በሎም ሓደ ኻብቶም 12 እቲ ማንታ ዚበሃል ቶማስ ግና ኢየሱስ ኪመጽእ ኸሎ ምስ ኣቶም ኣይነበረን እቶም ካልኦት ደቀ መዛሙርቱ ኸኣ ንጐይታ ርኢናዮ በልዎ ቶማስ ግና ኣሰር እቲ ሽንካር ኣብ እዳው እንተ ዘይረአኹ ኣጻብዐይ ድማ ኣብቲ ዝተሸንከሮ እንተ ዘየእተኹ ኣብ ጐድኑ እውን ኢደይ እንተ ዘየእተኹስ ኣይኣምንን እየ በሎም ድሕሪ 8 መዓልቲ ኸኣ እቶም ደቀ መዛሙርቱ ኸም ብሓድሽ ኣብ ውሽጢ ቤት ነበሩ ቶማስ እውን ምስኣቶም ነበረ መዓጹ ተሸጒሩ ኸሎ ኢየሱስ መጸ ኣብ ማእከሎም ደው ኢሉ እውን ሰላም ንኣኻትኩም ይኹን በሎም ድሕሪ ዚ ኸኣ ንቶማስ ኣጻብዕካ ናብዚ ኣምጽእ ንእዳወይ እውን ርአ ኢድካ ናብዚ ኣምጽእ እሞ ናብ ጐድነይ ኣእትዋ ኣማን እምበር ዘይኣማን ኣይትኹን በሎ ቶማስ ከኣ መሊሱ ጐይታይን ኣምላኸይን በሎ ኢየሱስ ከኣ ስለ ዘርእኻኒ ኢኻ ዝኣመንካ እቶም ከይረአዩ ዚኣምኑ ብፁዓን እዮም በሎ ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ኻልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ግናኸ ኢየሱስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ኽትኣምኑ ኣሚንኩም እውን ብስሙ ሕይወት ምእንቲ ኽትረኽቡ እዩ እዚ ዝተጻሕፈ